ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ንወዲ ወዲ ዝገብርዎ ጠባያት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ወዲ ዝተፈጠረ ናይ ዓለምና ጸገም ንምፍታሕ እምበር ንሮማንስ ንጸወታ ጥራሕ ኣይኮነን። ኣብ ዝተፈላለዩ ፊልምታት ወዲ ከም ጓል ኣንስተይቲ ብሰሓቕን ጸወታን ዝተመልአ መሲሉ ክረኣይ ነስተውዕል ኢና። እዚ ግና ናይ ወዲ ጠባይ ኣይኮነን። ኣብ ናትና ዘመን ወዲ ኣብ ሶፋ ኮፍ ኢሉ ብዛዕባ ዝፕስቶ ፎቶ ክጭነቕ ይረኣይ ኣሎ። እዚ ናይ ድኹም ወዲ ጠባይ እዩ። ካብዚ ቀጺልና ንወዲ ወዲ ዝገብርዎ ጠባያት ኣሕጽር ኣቢልና ክንሪኦም ኢና። እቲ ቀዳማይ ንሪኦ ዕረፍቲ ትረኽበሉ እፎይ ትብለሉ መዓልቲ ምጽባይ ደው ኣብል። ዓበይቲ ነገራት ንምስራሕ ነገራት እስካብ ዝመዓራረዩልካ ኣይትጸበይ። ሕዚ ተሲእኻ ትኽእሎን ካባኻ ትጽቢት ዝግበረልካን ነገር ግበር። ኢቭን ዕዉታት ሰባት እውን ናብ ትልሞም ምስ በጽሑ ሰላም ይረኽቡ እዮም እምበር ፈጺሞም ካብ ጸቕጥን ድኻምን ኣይወጹን። ኮይኑ ግና ኣብ ሚድያታት ክስሕቑ እንተለዉ ክትርኢ እንተለኻ ኩሉ ነገር ተመዓራርዩሎም ዕርፍ ዝበሉ ክመስለካ ይኽእል እዩ። ከምኡ እውን ሓደ መዓልቲ ንስኻ ገንዘብ ረኺብካ ጸገማትካ ትፈትሕ፣ ንነብስኻ ኣሐጒስካ ጭንቀትካ ተጥፍእ ይመስለካ እዩ። ኮይኑ ግና ብህይወት እስካብ ዘለኻ ነገራት እንዳኸበዱ ሓላፍነትካ እንዳወሰኸ ይኸይድ እዩ። ምንም ነገር ክቐለልካ ኣይኽእልን። ምኽንያቱ እንታይ እዩ? ወዲ ዕርፍ ክብል ዝኽእል ምስ ሞተ ጥራሕ ከም ዝኾነ ፍለጥ። ኣብ መበል ካልኣይ ንሪኦ ጠባይ ድማ ነቦኻ ረሲዕኻ ንበር። ኣብዝሓና ናይ ወለድና ድሌት ንምስኻዕ ኢልና ዝተፈጠርናሉ ዕላማን ንምነዮ ህይወትናን ክንገድፍ ንግደድ ኢና። ንስኻ እውን ኣቦኻ ክትከውን ዝደልዮ ነገር ገዲፍካ ባዕልኻ ትኣምነሉ ሰብ ኩን። ኣብ መወዳእታ ኣቦኻ ይኹን ዓለም ክልቲኦም ክኾርዑልካ እዮም። ቆልዑ እንዳሃለና ምዕባይ ሓወይ ብሉጽ ተጻዋታይ እግሪ ኩዕሶ ነይሩ። ወለድና ግና ንኩዕሶ ገዲፉ ናብ ትምህርቱ ንኸድህብ ኣገዲዶሞ። ድሕሪ ግዘ ድማ ክእለቱ ጠፊኡ። ኮይኑ ግና ኣነ እስካብ ዝኸኣሎን እስካብ ድሌቱ ዝኾነን ክገድፎ ኣይነበሮን ኢለ ይኣምን። ንስኻ እውን ንማንም ይኹን ሰብ ኢልካ ዝኣመንካሉ ከምኡ እውን ትኽእሎ ነገር ፈጺምካ ክትገድፎ የብልካን። ኣብ መበል ሳልሳይ ንሪኦ ጠባይ ድማ ዓቕምኻ ተረዳእ፣ ድኽመታትካ ተቐበል። ብትዕቢት ተደፋፊእኻ ዘይትኽእሎ ነገር ይኽእሎ እየ ኢልካ ንነብስኻ ኣይትሸውድ። ብፍርሒ እውን ዝተለዓለ ክትበጽሖ ካብ ትኽእል ቦታ ክትተርፍ የብልካን። ድኽመታትካ ኣሚንካ ዓቕምኻ ፈሊጥካ ክትበጽሖ ናብ ትኽእሎ ደረጃ ንምብጻሕ ጸዓር። ዘይትኽእሎ ነገር ይኽእሎ እየ ኢልካ ንነብስኻ ትሽውድ እንተኾይንካ ተኣማንነትን ክብርን ኣይትረክብን። እሞ ዓቕምኻ ተረዳእ፣ ድኽመታትካ እውን ተቐበል። ኣብ መበል ራብዓይ ንሪኦ ጠባይ ድማ ነፍቃሪትካ ንምሕጓስ ጥራሕ ኢልካ ፈጺምካ መደብካ ኣይትቐይር። ጓል ኣንስተይቲ ጥንካረኻ ንኽትፈልጥ ኩሉ ሻዕ ክትፍትነካ እያ። እንተኽኢልካ ትኽክለኛ ውሳነኻ ወሲንካ ንፈተናኣ ሕለፎ። እንተዘይኽኢልካ ግና ብሱቕታኻ ሸውዳ። ሓቢራትካ ንኽትከውን ወይ ድማ ንኽትፈትወካ ኢልካ ዘይኣመንካሉ ውሳነ ፈጺምካ ኣይትቀበል። ብሓሳብካ ዘይትስማማዕ እንተኾይና ካብ ህይወትካ ንኽተውጽኣ እውን ክትውስን ኣለካ። ነዚ እንተዘይጌርካ ዓርሰ እምነት ከም ዘይብልካ የርኢ እዩ። ንሳ እውን ክትንዕቐካ እያ። ካብዚ ሓሊፉ እውን እምነት ክትስእነልካ እያ። ኣብ መበል ሓምሻይ ንሪኦ ጠባይ ድማ ንውጥናትካ ኣቐድም። ንፈተውትኻ ይኹን ነፍቃሪትካ ንምሕጓስ ኢልካ ጥራሕ ዕላማኻ ክትርስዕ የብልካን። ምኽንያቱ እንታይ እዩ? ሰባት ክፈትዉኻን ከኽብሩኻን ዝኽእሉ ብዕላማኻ ጥራሕ እዩ። ኮይኑ ግና ናይ ህይወት ዕላማኻ ክትርስዕ እንተለኻ ደቂ ኣንስትዮ ይንዕቓኻ እየን። ኣብ መበል ሻድሻይ ንሪኦ ጠባይ ድማ መድሃልቲ ፈተውትኻ ኣስተማቕሮ። ፈተውትኻ ዝህቡኻ ሓሳባት ከምኡ እውን መድሃልትን ምቕባልካ በሊሕ ሰብ ምዃንካ ዘርኢ እዩ። ነዚ እንተዘይጌርካ ግና ናይ ደቂ ኣንስትዮ ጠባይ ዝሓዘ ድኹም ወዲ ኢኻ ትኸውን። ኣብ ዙርያኻ ዘለዉ ሰባት እንታይ ከም ትፈቱ፣ እንታይ ከም ትጸልእ፣ ከምኡ እውን እንታይ ከም ዘፍርሐካን እንታይ ከም ዘሐጉሰካን ብዝግባእ ይፈልጡ እዮም። ስለ ዝኾነ ዝህቡኻ ሓሳባትን ኢቭን መድሃልትን ብሕማቕ ብምርኣይ ጥራሕ ኣይትሕለፎም፣ የግዳስ ንዓርስኻ ንምምሕያሽ ተጠቐመሎም። ኣብ መበል ሻውዓይ ንሪኦ ንወዲ ወዲ ዝገብር ጠባይ ድማ ትነብረሉ ናይ ህይወት ዕላማ ወስን። ክነብረሉ እየ ኢልካ ትሓስቦ ዕላማኻ ኣቐድሞ። ወዲ ዋላ ሓደ መዓልቲ ብዘይ ዕላማ ክነብር ኣይግብኦን። ንወዲ ወዲ ዘብሎ ኣብ ልቡ ዘሎ ዓብዪ ውጥን እዩ። ስለ ዝኾነ ንምንታይ ከም ትነብር ከም ዘለኻ ንነብስኻ ጠይቆ። ከምኡ እውን ቀጺለ ዝሕብረልኩም ንሰብ ክንገሩ ዘይብሎም ምስጢራት ብዝግባእ ስምዑኒ። እቲ ቀዳማይ ንዓወትካ ምስጢር እዩ። እዚ ማለት ንኻልኦት ኣይትሓግዝ ወይ ድማ ኣይተተባብዕ ማለተይ ኣይኮነን። ኮይኑ ግና ናብ ዓወት ዘብጽሐካ ምስጢርካ ምዝራብ ዝሕበር ኣይኮነን። እዚ ከም ዓወትካን ከም ቦታኻን ዝውሰን እዩ። እቲ ካልኣይ ንሪኦ ድማ ንጸገማትካ ንኻልኦት ሰባት ኣይትዛረብ። ንጸገማትካ ንሰብ ምዕላልካ ሸኽሚ ከቕልለልካ ይኽእል እዩ። ኮይኑ ግና ነዚ ጸገም ካብ ምፍታሕ ከተሓላልኸልካ እውን ይኽእል እዩ። ምኽንያቱ እንታይ እዩ? 70% ዝኾኑ ሰባት ንጸገምካ ክሰምዑ ደስ ይብሎም እዩ። 20% ዝኾኑ ሰባት ድማ ብዛዕባ እዚ ጉዳይካ እውን ፈጺሞም ኣይሓስቡን። 10% ዝኾኑ ጥራሕ እዮም ንዓኻ ዝጭነቑ። ስለ ዝኾነ ክንደየናይ ዋላ እንተኣመንካዮም እውን ንጸገማትካ ባዕልኻ መፍትሒ ኣናድየሉ። እቲ ሳልሳይ ንሪኦ ድማ ውጥናትካ ኣይትዛረብ። ውጥንካ፣ ድሌትካ፣ ኣብ ህይወትካ ክትሰርሖ ትደልዮ ዝኾነ ይኹን ነገር ሼር ኣይትግበሮ። ምኽንያቱ እንታይ እዩ? ንዓኻ ዝረኣየካ ንዕኦም ክረኣይ ስለ ዘይኽእል። ስለ ዝኾነ ውጥናትካ ስጋ እስካብ ዝድርብ ኣብ በይንኻ ክጸንሕ ኣለዎ። እቲ ራብዓይ ንሪኦ ድማ ኣታዊኻ ኣይተፍልጥ። ብወርሒ ከምኡ እውን ብዓመት ትረኽቦ ኣታዊኻ ማንም ሰብ ክፈልጦ የብሉን። ምኽንያቱ እንታይ እዩ? ናይ ባዕልኻ ዋጋ ከም ዝተዛረብካ ተገይሩ ስለ ዝቑጸር እዩ። ኩሉ ሰብ ንዓኻ ዝርኢ ብትረኽቦ ኣታዊ ከም ዝኾነ ፍለጥ። እቲ ሓምሻይን ናይ መወዳእታን ንሪኦ ንሰብ ዘይዝረብ ምስጢር ድማ ናይ ስድራኻ ጸገም እዩ። ናይ ስድራኻ ጸገም ንኻልኦት ሰባት ኣይትዛረብ። ስድራ ኩሉ ሻዕ ስድራ እዩ። ኣዕሩኽቲ እውን ከምኡ ኣዕሩኽቲ እዮም። ስለ ዝኾነ ንባዕልኻን ንስድራኻን ትሓስብ እንተኾይንካ መስመር ኣስምረሉ። ናይ ስድራኻ ጸገም ኣይትዛረብ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ንሎማዓንቲ ሒዘልኩም መጺእ ዝነበርኩ መደብ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።